Welcome to LYE TV series here in Frankfurt. መርሓባ, this is Backstage with Wintu. C'est moi. ካብ መዓስ ፈረንሳይ ዘረባ ይፈለጥኩን። ግን ሎሚ ላይቭ እዩ። How are you ደቂ ኤሬና? I hope you're doing fine. ሰላምታ ይብጻሓኩም ኣብዛ ዘለኹም ደቂ ኤሬና። Tell me, ኣበይ ኣለኹም? ከመይ ኣለኹም? ደሓን ዶ? Just write in the comments and I can read everything. ኩሉ ክንብቦ ይኽእል እየ። So I'm waiting for you guys. እምበር ሓንቲ ቁሩብ ሓጻር መደብ ሒዘልኩም መጺአ ኣለኹ። And first of all, ብዛዕባ ሳዕስዒት ክንዛረብ ኢና። ግን ቀደም you have to tell me ከመይ ኣለኹም? ኣበይ ከ ኣለኹም? ክፈልጥ ደልየ። Hey ዮናስ ወልደስላሴ። Hey! Is it ኣብ ጀርመን ዲኻ ዘለኻ ዮኒ? እስኻ ዲኻ? Hey ዊንታ! መነት! እንኳዕ ጽቡቕ ኣለኻ። ናፊቕክኒ፣ ኣነ እውን ናፊቐኩም። ናይ ብሓቂ ኮይነ እየ ናፊቐኩም። ቅድሚ ክልተ መዓልቲ እኮ ተራኺብና ነይርና፣ ግን ብናፍቖትኩም ሞይትና። Hey ጆሲ ኣስሊ፣ ሙሌ። Do you love me? I love you. ኩላትኩም እምበሪ። ሶፊያ፣ hey ሽኮር፣ ኣብ ስዑዲ ኸ ኣለኹም? ፊዮሪ። Yes፣ ንስኻ ኢኻ ዮኒ፣ ደሓን ዶ ከመይ? ለፍላፊ ሓወይ፣ just joking. ኣብ ሎንዶን ካልእ፣ ኣብ ጀርመን ዘለኹም ሃይ በሉኒ፣ ኣብ ኣሜሪካ ዘለኹም ሃይ በሉኒ፣ ኣብ ኢትዮጵያ ዘለኹም ሃይ በሉኒ፣ ኣብ ዓዲ እንግሊዝ፣ ኣብ ኔዘርላንድስ፣ ኣብ ስዊደን። Oh, thank you ዳዊት። ኣሜሪካ። ሆክስት። ጎረባብት። ብሩስል። ኣዎ፣ ኣብ ሓሙስ ላይፍ እንከለኹ ሓደ ካበይ እስከ ካብ ፖርቱጋል ደዊሉለይ። ኤርትራውያን ዘይከይድናዮ ቦታ እኮ የለን። ሓደ ኸ እንታይ ኢሉኒ፣ ኣፍጋኒስታን ክበጽሕ እዩ መደበይ። ንሶም ካብ ኤርትራ ዝሃድሙ ኣለዉ ናብ ኣፍጋኒስታን ክኸዱ። I think the plan እንታይ እዩ መስለኩም? እቲ መንገዲ ካብ ኣፍጋኒስታን ናብ ኤውሮፕ ይሓይሽ ኢሎሞሲ ክግምቶ ክወዳደሮ ኢሉ ከይዱ። ኣብ ኤርትራ። Hey ጀማል ኢብራሂም፣ hey ኣማኑኤል ሓጎስ ካብ ካሊፎርኒያ፣ hey ሙሉጌታ ዕቑበ ካብ ፊንላንድ፣ hey ሳሚ ኣስሊ፣ ውይ ካብ ስዊደን፣ ካብ ፈረንሳ፣ ውይ ውይ ብዙሓት ኣለዉ፣ ኖርወይ፣ ካብ ስዊዘርላንድ፣ ኩላ ኣብ ኩሉ ኢና ዘለና። ስለዚ ናይ መሕደሪ ቦታ ወላ ሓደ ጸገም የለን ማለት እዩ ኮኒ። እንታይ ኸስ ክገብር? ላይፍ ኣትየ፣ hey፣ መገሻ ክገብር ደልየ ኣብ ዝደለኹ ኣብ ፈረንሳ መሕደሪ ይድልየኒ ኣሎ ገለ ክብል እየ። ጀኔቫ፣ ጽብቕቲ ጀኔቫ። ላስ ቬጋስ፣ ዓወት ሮልፍ። What's up? What's up, what's up, what's up ደቂ ኤሬና? Bin aus Frankfurt, Schatz. Spaß. ውይ ክትበዝሑ። እንኳዕ ብደሓን መጻእኹም። I hope you're doing fine. Lidiana from London. ደሓን ዶ ሊንዳ ሽኮር? Kannst du mir heiraten? ሓተኒ ኣሎ ዳንኤል ቴድሮስ። ክትምርዓውኒ ዲኺ ኢሉኒ ሓቲቱ። ስድራ ስደት ከኣ ኣለካ። እስራኤል ዘለዉ ከኣ ኣለውወ። ኣሌክ ግርማይ ከኣ ኢሉ፣ ክዳን ግበሪ ዝበሃልና ኣይኮነን። I'm sorry። እንድሕር ደይደለኻ ቆርበት uncomfortable ይገብረካ እንድሕር ኮይኑ፣ I'm sorry for that። እዚ ግን ናትካ ጸገም እምበር ናተይ ጸገም ኣይኮነን። Pass my greetings to Ephraim Shukor. I will do that. ክልተ and a half men. Two and a Half Men! መን ይፈልጣ እዛ ሾው? Oh, I used to love it. ኩሉ ግዜ ይሪኣ ነይረ ቀደም ንእሽተይ ከለኹ። I love this show. Well, ደቂ ኤሬና። You know what? ገለ ገለ ሳዕስዒት ደስ ዝበላኒ ቀደም። ቀሪበ መጻኩም ኣለኹ። ቅድም ብዛዕባ ክንዛረብ ደልየ ሓንሳብ ክሳብ ካልኦት ድመፁ ብዛዕባ ካልእ ኣርእስቲ ክንዛረብ። ሕጂ ናይ፣ wow, so many፣ ብዙሓት ኣለኹም። So thankful። እንኳዕ ብደሓን መጻኹም። ሕጂ ዝመጻኹም ማለት እዩ። ድምፀይ ደሓን ድዩ ዘሎ? ይስማዓኩም ኣሎ ኩሉ ቅድም እሞ? Everything is fine? Just say yes. Where are you living? ኣብ ፍራንክፈርት ኣለኹ ኣነ። ድምፂ ኩሉ ደሓን ድዩ ዘሎ? እስከ ንገሩኒ። Worldwide. Anyways, it seems to work። ምክንያቱ ትነግሩኒ ኣለኹም ኩሉ ዝሓተትኩ። ሕጂ I will play the first move። ንስኻትኩም ከዓ ክትመርፁ ኢኹም ኣብቲ ሰርቨይ፣ ድሓር ኦንላይን ክገብራ እየ። ኣርባዕተ moves ሒዘልኩም መፅእ ኣለኹ። I call them ጓይላ ትዊስት፣ ጓይላ ዓረብ፣ እዚኣ ንስኻትኩም ኢኹም መሪፅኩማ ኣብ ኢንስታግራም ላይቭ። ዱላ move 2.0 and the ድንግል dance because it is so innocent. Well, ሕጂ please first dance move ጓይላ ትዊስት። So ብዛዕባ እዚኣ ሙቭ ተዛሪብና ነርና ኣብ ሓንቲ ባክስቴጅ፣ and also challenge ጀሚርና ነርና። I want you to participate at this challenge as well. Hashtag ጓይላ ትዊስት፣ ሕቶ ፍቕሪ ብሮቤል ሞትኩ 254። Send it to @lye.tv or hashtag ግበሩላ፣ ባዕልና ሪፖስት ክንገብረልኩም ኢና። Second move is going to be the ጓይላ ዓረብ። ከመይ ድያ፣ ከመይ ድያ፣ እዛ ዕርቡን ገነት። Well, እዚኣ ብተስፋይ ተኬ እያ ተደሪፋ። And ኣርእስታ ዕርቡን ገነት እዩ። 2:37 ኣርእያኩም ነይረ ጸኒሐ። It is interesting. ሓቲትኩም ነይረ ኣብቲ ስቶሪ፣ ባሊ ዳንስ ብትግርኛ እንታይ እዩ ኢለ ጽሒፈልኩም። And your answers are hilarious. Hold on. Hold on, hold on, hold on. ናይ ከብዲ ሳዕስዒት ተባሂሉ። ፎኮስኮስ፣ ሕምብርቲ ሳዕስዒት፣ ተጎምጸት ሳዕስዒት፣ ናይ ስምጢ ሳዕስዒት፣ ሄነ ቡጀይጀይ፣ I have no idea እንታይ ማለት እዩ እዚ። ትዊስት ትዊስት፣ ሂፕ ሆፕ ትግርኛ፣ interesting። ሓደ ኸዓ ኖ ኖ ብትግርኛ ቃል የብሉን፣ nope። ኩዳ ሃፍታም ኸዓ፣ this is hilarious because, you know, ከብዲ እንድሕር ሃሊካ you can move with your ከብዲ and then ሃፍቲምካ ማለት እዩ and you get it. And ሓደ ኸዓ ኢሉ ዲን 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 ዲን። And also some of you said ጓይላ ዓረብ, so that's why we call it ጓይላ ዓረብ now. Third move is called ዱላ move, but it is ዱላ move 2.0. Well, the ዱላ move, we all know, ኣብ ሂስትሪ ናይ ኤርትራ ኒውስ ኣትያ ክንብል ንኽእል ኢና። ሕጂ ግን he put a twist on it and now he's doing it with the shoulders, which I love. ብሓቂ ፈትዮ። The fourth, oh, of course, ሜሊቶ ብዮናታን ታደሰ aka ዱላ። Seconds 5:15። The fourth move, we call it the ድንግል dance because it is so innocent. እንተ ሓሲበ ኣብ ርእሰይ እንተመጺኡ እቲ ኢሜጅ ከም ገለ ይገብረኒ። ናይ ብሓቂ ዘስክፍክፍክፍ ይብለኒ እዩ። Immediately I be like, "Ugh." Anyways, ድንግል move። ዘመናዊተይ ብሰዓረ ወልደ ሚካኤል 2029። ብዛዕባ እዚ እኮ ኣስፊሕና ይዕሊልና ነርና፣ ምክንያቱ ሓሪቓትኒ ነይራ ኣብቲ መጀመርያ። በቃ እታ ስእሊ ናይታ ጓል ከም ናይ ሄዋን ገይሮማ። ኣዞ ምሽ ኣብ ጀነሲስ መጽሓፍ ቅዱስ እንታይ ይብል? ኣዳምን ሄዋንን ገለ፣ ሄዋን ኣስሒታቶ ንኣዳም ገለ ይበሃል። ልክዕ ነዚኣ ኣብታ ስእሊ የትዮማ ማለት እዩ። The girl is the evil፣ ምስኪናይ ወዲ። ኣይፈተኽዎን መቸም። But this the song I love. And yeah. What do you think? Which one do you like the most? I will put it on the community site now. YouTube. ላይፍ ኣትየ ስለ ዘለኹ ቁሩብ ዝሕል ትብል ኣላ። እንስኻትኩም ከዓ ትመርፁ ካብተን ኣርባዕተ ሳዕሴት ዓይነት ደስ ኢላትኩም። ኣርእስቲ Backstage with Wintu Live ዕላል ምስ ደቂ ኤረና ንስኻትኩም ሸካኩር። ሕቶ ኣየናይ ሳዕስዒት move? Question mark, question mark, question mark. It is going to be a survey. Option one, ጓይላ twist። ከምዚ ጓይላ እቲ ኣርእስቲ ገይረ and እቲ ደቂቕካ ክፅሕፈልኩም so you can watch it yourself። ካልኣይቲ ኣማራፅ ጓይላ ዓረብ or ሳዕስዒት ሃፍታማት። ሳልሰይቲ ዱላ move 2.0 and ራብዐይቲ the ድንግል dance because it is so innocent. And it is online። ሕጂ ክትሳተፉ ትኽእሉ ኢኹም። ተሳተፉ። መመሊሰ ክርእዮ ቸክ ክገብር እየ ኣየነይቲ ትስዕር ኣላ ክነኸታተሎ። Anyways, what are you saying? ናይ ሰዓረ መሪፅና ኣለና ዳዊት ኣብርሃም። Really? What are you talking about? ትግርኛ እንግሊሽ ኣብዚሐ ዶ? ብዛዕባ ሳዕስዒት፣ ብዛዕባ dancing moves መሪፀስ ክትመርፁ ንስኻትኩም ዓይነት ብልፂ ትብልዋ ማለት እዩ። Community, you know the drill. You go on our YouTube side, community side, you tap the option you want. Oh, thank you, Siku Siku ወዲ። ዓው ኢለ ክንብቦ ከሕፍረኒ እዩ። But I love you too. ዱላ move. Anyways, ሓንሳእ ሙዚቃ ክወልዕ፣ ምክንያቱ ብዘይ ሙዚቃ ህይወት የለን ዶ ክብል። So ደቂ ኤረና፣ ሕጂ ዝሓለፈ ግዜ ኣብ ኢንስታግራም ላይቭ ኣትየ ከለኹ ሓሙስ ማለት እዩ፣ ብዛዕባ ብዙሕ ኣርእስቲ ተዛሪብና ነርና። ቁም ነገር ዘለዎ ነይሩ እዩ። Also መዘናግዒ ነይሩ፣ ብጣዕሚ ደስ ኢሉኒ። እቲ ቁም ነገር እንታይ እዩ ነይሩ? ብዛዕባ እንታይ እዩ ነይሩ? ብዛዕባ እቲ ኩነታት ኣብ መንጎ ኤርትራን ኢትዮጵያን ዝፍጠር ዘሎ፣ እቲ ሰላም ተፈጢሩ ዘሎ፣ እሱ እዩ ነይሩ እቲ ኣርእስቲ። እዚ ኩሉ ኣርእስቲ ኣብ ሓንጎለይ መዓስ መፅኡ ይመስለኩም? Of course ሰሚዐ ነይረ። ፕራይም ሚኒስተር ዶክተር ኣብይ ኣሕመድ ኣብ ኤርትራ ኣትዩ፣ ቀፂሉ ፕሬዚደንት ኢሳያስ ኣፈወርቂ ናብ ኢትዮጵያ ከይዱ። ሕጂ ኣብ ናህና ዩቲዩብ ናይ ወዲ ቀሪን ሓንቲ ደርፊ ወፅያ ነይራ፣ ዘቢበይ ትብል። እታ ኣርእስቲ ወይ እቲ ትሕዝቶ ብዛዕባ ነበር ፍቕሪ፣ እሳ ናብ ኢትዮጵያ ተሰዲዳ ተፈላለዮም ማለት እዩ። ሕጂ ድሕሪ ሰላም ምፍጣሩ እቲ ዶብ ምኽፋቱ ክራኸቡ ክኢሎም። And which is a really, really positive aspect። ምክንያቱ ከም ድርዳኣኒ ንዓይ እቲ ዶብ ምኽፋቱ of course ሚዛን ኣለዎ። እቲ ሚዛን ግን ኣብ ውሽጢ ሃገርን ኣብ ደገን ዘሎ ወይ ይፈላለዮም። ነቶም ኣብ ውሽጢ ሃገር ዘለዉ ንዖም ዓብዪ ነገር ይኸውን ይኽእል ግምተይ እዩ። ኣብዚ ዘለና ግን ኮኔክሽን ስለ ዘለና ክንረዳዳእ ንኽእል ስለ ዝንኽእል ብኣካል ክንራኸብ ንኽእል። ኣብ ኢትዮጵያ ዘለዉ ኣሕዋትና ብቴሌፎን ወላ ብቪድዮ ቻት ክንረኽቦም ንኽእል ኢና። እቶም ኣብ ኤርትራ ውሽጢ ሃገር ዘለዉ ግና cut off, they're cut off ክትብል ትኽእል ኢኻ። ምስ ናብ ኢትዮጵያ ዝተሰደዱ ኣሕዋቶም ድሕሪ ክንደይ ዓመታት ክራኸቡ ሕጂስ ብጣዕሚ ሕጉስቲ እየ። ከምኡ ዓይነት ዛንታ ሓቲተኩም ነይረ። ገለ ገለ ከዓ ጽሒፎምለይ። ሓደ እንታይ ኢሉ መስለኩም? ሓትነይ በይና እያ ትነብር ኣብ ኣስመራ። ደቃ ቅድሚ 20 ዓመት ኣቢሎም ተሰዲዶም ናብ ኢትዮጵያ። ስለዚ ክሳብ ሕጂ ብጽምዋ ተበሊዓ ነይራ እሞ ሕጂ ንኢትዮጵያ ክትገይሽ ክኢላ፣ ብሰላም ረኺባቶም፣ ተሓጒሳ ክሳብ መወዳእታ፣ ብሰላም ኸዓ ናብ ዓዳ ተመሊሳ ኢሉኒ እሞ ብሓቂ ዝሕጉስ ነገር እዩ። ካልእ እንታይ ኢሉኒ ሓደ ሓትነይ ኣላትኒ። ቀደም ውግእ እንከሎ ሃዲማ ብሰሃራ ናብ ኢትዮጵያ ክትከይድ ፈቲና። ሕጂ ግና መንጎ ትድሃያ ጠፊኡ። ሕጂ ነሶም እንታይ መሲልዎም፣ ከም ደሞተት እዮም ተቐቢሎማ ኩነታት ሓትንኦም ወይ ሓፍቶም ማለት እዮም። ሕጂ ግን እቲ ሰላም ዝተፈጠረ ብቴሌፎን ደሃይ ረኺቦም እንታይ ዓይነት ታምራት እዩ እዚ ኢሎም ብታሕጓስ በቃ ብታሕጓስ ቃል ክረኽቡ ኣይከኣሉን ኢሉኒ። እዚ ኸዓ ናይ ብሓቂ ኣሐጒስኒ እዩ። ጥራይ ብምስማዕ ጥራይ ከማነይ። It is so wonderful that at least some people ካብዚ ኩነታት እዚ ገለ ጽቡቕ ረኺቦም ከማን ዓቢ ነጥቢ እዩ። And yeah. ሓገዝ ኣለኒ። በይነይ ኣለኹ ከይመስለኩም። I have some two beautiful people here with me who are helping me with the technical issues and with the comments. ኩሉ ብሓንሳብ ክገብር ስለ ዘይክእል። So I never believed Ethio ሓደ ኸ ይብል ኣሎ። What do you mean by that? ቀንዲ ዕላማይ ናይዚኣ ላይፍ ምእታዊ እንታይ እያ? ዕላል ክንገብር። ምክንያቱ ብኸምኡ ኸ እዚ ኣርእስቲ ከም ትሪኦ ትኽእሉ ዕላል ምስ ደቂ ኤረና ኢለ ሰምየ ኣለኹ። ዕላል ባይታ ንዝኾነ ነገር እዩ። I know እዚ ኩነታት እዚ ንገለ ሰባት የፍርሖም እዩ፣ ንገለ ሰባት የጥርጥሮም እዩ፣ or ዝጠራጥር ነገር ይስምዖም፣ ዝሻቕል ነገር ይስምዖም፣ ወይ ዝሕተት ነገር ይስምዖም። And I want to know why. ኩሉ ነገር ሲ ክፈልጥ ኣይክእልን እየ። First of all ኣብዚ ኣብ ደገ እየ ተወሊደ ዓብየ፣ ግን ናይ ብሓቂ ኢንትረስት ስለ ዘለኒ እና ኣገዳሲ ስለ ዝኾነ ክንዘራረበሉ ደልየ። እዚ እዩ ዕላማ እዚ ናይዚኣ ላይፍ ምኻደ። So what do you think ደቂ ኤረና? Let me know in the comments. እንዳንበብኩ ክምለሰልኩም እየ። ሕቶ እንድሕር ሃሊኩም ወይ ርእይቶ ክትካፈሉ እንድሕር ደሊኹም፣ I want to know that. ብርሃነ ክብሮም፣ please read my message. እንታይ እዩ ነይሩ ናትካ መሴጅ? ኣያ፣ ኤሪ ላቭ ኤሪ ይብል ኣሎ። ብኸመይ ክንደዋወል ንኽእል? ኣብ ኢንስታግራም ክትደዋወል ትኽእል ኢኻ። ኣብዚ ግን ኣይትደዋወልን ኢኻ። ቁሩብ ሕምቀት ናይ ዩቲዩብ እዩ። ግን በቲ ኮመንትስ ክንረዳዳእ ክንፍትን ንኽእል ኢና። ሕጂ ብዙሓት ብቐዳማይ ሰርቨይ ይገብር ነይረ ኣብ ኢንስታግራም፣ እንድሕር ርኢኹም ኣብቲ ስቶሪ ዕላል ጀሚረ ነይረ ምሳኹም ደቂ ኤሬና። ብዙሓት ትብሉ ነይርኩም ከምዚ ሰላም ጽቡቕ እዩ፣ ካብ ምንታይ ጀሚርካ ግን ገለ ይብሉ ነይሮም። እሱስ ክኸውን ይኽእል እዩ። ግን ኩሉ ግዜ ንዓይ ኩሉ ሰብሲ ኩሉ ኣብ ሓንጉሉ ዘሎ ናይ ኤርትራዊ ኣብ ፖለቲካ ክኣቱ እዩ ዝደሊ። ኣብ ፖለቲካ እንዳጎየና ኢና ንኣቱ። እሱ ኸዓ ኣብ ቦትኡ ኣሎ እንድዩ፣ ኣገዳሲ እዩ። ፖለቲካ ማለት ናይ ህዝቢ ጉዳይ ማለት እዩ። ኦኬ፣ ተረዲኡኒ። ሕጂ ግን ናተይ ስትራተጂ ወይ ንዓይ ከም ዝመስለኒ ከም ካልእ ክኸይድ ኣለዎ እቲ ጉዳይ እዚ። ኢንሳይድ ኣውት ስትራተጂ ዝበሃል ኣሎ። ካብ ውሽጢ ንደገ ክትሰርሕ ኣለካ። ዝኾነ ነገር ካብ ደገ ክትጽበ የብልካን። ኦፍ ኮርስ ሕጂ ብናይ ፖለቲካ መልክዕ እንድሕር ከይድካ ፍትሒ ኣሎ፣ ቅዋም ኣሎ፣ ትምህርቲ ኣሎ፣ እዚ ኩሉ ክትብል ትኽእል እንዲኻ። ግን እዚ ስቴፕ 2 ምዃኑ ክንረስዕ የብልናን። ምኽንያቱ ካብ ጉዳይ ፖለቲካ ወይ ፖለቲካዊ ኩነታት ጉዳይ ህዝቢ ይቅድም። ኣነ ኸ እዚ እዩ። ብዛዕባ ፖለቲካ ክዛረብ ኣይደልን እየ። ዓቕሚ ስለ ዘይብለይ ፖለቲከኛ ኣይኮንኩን ኣነ። ግን ሰብ እየ። ከም ሰብ መጠነ ኸኣ ንህዝበይ የፍቅር፣ ይሕሊ፣ ይሓሉ፣ I care for it። ብኸምኡ ኸኣ እንታይ ክብል ይደሊ? ብዛዕባ እቲ ክውን ነገር ደስ ዘይብለና ለይትን ቀትርን ክንዛረበሉ ንኽእል ኢና። እዚ ዝቅየር ነገር እዩ። ግን ከመይ እዩ ዝቅየር? ናበይ እዩ ዝቅየር? እንድሕር ክትፈልጥ ደሊኻ፣ you have to be clear in your mind። ብሓንጎልካ እዩ ዝጅምር። ሓደ ከይበልካ ክልተ ኣይትብልን ኢኻ። So ኣብ ክንዲ ናብ ፖለቲካ ምእታው፣ I have to look at myself first, right? That's the key. It's always like that. You always have to think about ኣነ ከመይ ኣለኹ፣ and ኣነ እንታይ ክገብር እኽእል ኢኻ ትሓስብ እምበር፣ እንታይ ተፈድየ ወይ እንታይ የውርደና ኣሎ ኣምላኽ፣ መንግስቲ፣ ስድራይ፣ I mean, endless ክትቆርጾ፣ እንታይ ዝበሃል? ክትቆጽሮ ከማን ኣይትኽእልን ኢኻ። እቲ ኣብ ደገ ዘሎ ኩነታት፣ እታ ሓንቲ ነገር ክትሕዛ ትኽእል ንሓንጎልካ እዩ። ሓንጎልካን ልብኻን ውሽጣዊ ኩነታት ከመይ ኣሎ ኢኻ ትሓትት እምበር፣ ንሶም እንታይ ይገብሩ ኣለዉ እንድሕር ሓቲትካ ጠጠው ኢኻ ትብል። እቲ ክውን ነገር ኣይልወጥን እዩ። ከመይ እዩ እሞ ክርዳእኩም? For example, okay? ሓንቲ ፖፕኮርን፣ you know popcorn? ፖፕኮርን እንድሕር ኣብ ኢደይ ጨቢጠ ክዕምጾ እየ፣ ሓቀይ? እምኒ እንድሕር ሒዘ ግን ዓቕሚ የብለይን ክዕምጾ። It's the same principle with everything. If I'm strong, ኣነ በርትዕቲ ብውሽጠይ እንድሕር ኮይነ፣ ድልዱል ባይታ ኣብ ውሽጠይ እንድሕር ሃልዩ፣ እቲ ብደገይ ዘሎ ክዕምጸኒ ዓቕሚ የብሉን። ብናይ ሃገራዊ ሌቭል እንድሕር ተዛረብና ከኣ፣ ህዝቢ እንድሕር ሰሚሩ፣ እንድሕር ፈቃር ኮይኑ፣ እንድሕር ሓደ ኮይኑ ቀሪቡ ንዝኾነ ሽግር ዝጋጥሞ ዘሎ ከም ዝስዕሮ 100 ካብ 100 ይኣምን እየ። So ዕላማና ካብ ንፈልጥ፣ ዕላማና ምንታይ እዩ? ኤርትራዊ ከቢሩ ኣብ ሃገሩ ክነብር ዶ ኣይኮነን? ኣብኣስ ኩልና ክንሰማማዕ ንኽእል ኢና መስለኒ። ናብኡ ኸ ከመይ ኢና ክንበጽሕ እዩ እቲ ሕቶ። ሰላም ተፈጢሩ። ቤላ፣ ግርም፣ እንኳዕ ተፈጠረ። ሰላም ጽቡቕ ነገር እምበር ሕማቕ ኣይኮነን። Okay, let me see what you're saying now. ንስኽስ ጉዳይ ኤርትራ ክትዛረቢ መሰል የብልክን። ጉዳይ ትዘልክዮ ሃገር ጥራይ ግበሪ። ኦኬ፣ መሰል የብለይን። ቀጺሎኻ ይብል፣ ኣብቲ ሓቂ ተዛረቢ፣ እንታይ ኮለል ትብሊ? ኖ፣ ኮለል ኣይበልኩን። ምኽንያቱ ዝኾነ ሽግር ኣብ ሱሩ ኢኻ ትሕዞ ዘለካ እምበሪ፣ እቲ ሱር ከኣ ንሕና ኢና፣ ንሕና ኢና ስልጣን ዘለና ህዝቢ። ስልጣን ኣብ ህዝቢ እዩ ዘሎ፣ ኣብ ዝኾነ ካልእ ነገር የለን። እሱ እንድሕር ኣሚነ ገለ ፍታሕ ክንገብር ንኽእል ኢና። እንድሕር ኣብ ምኽንያት ደሊና ንምንታይ ኢና ሕማቕ ዘለና? ፓወር ከም ዘይብልና ንፈልጥ ኣለና። ግድን ከኣ ክንህሰ፣ ክንዕምጸጽ፣ ክንገሃስ። Samson 2B is saying you are right. Thank you. ሳሮን ጓል ኣስመራ ኻ ትብለኒ ኣላ፣ "How can you call it peace when the people inside the country is not free? The peace means nothing before or people are free. I'm not against freedom, but freedom for who?" Okay, I understand what you're talking about. ናይ ብሓቂ ይርዳእኒ እዩ። ምኽንያቱ እቲ ሰላም ብወረቐት እዩ ዝመስል ዘሎ እምበር ብዙሕ ለውጢ ኣይተራእየን ክሳብ ሕጂ። እቲ ሰላም ኣብ ወረቐት ክሳብ ኣብቲ ወረቐት ግን ኣሎ። So what can we do now? What is our task? ከም ህዝቢ መጠን፣ ከም ሰብ መጠን? That's my question. ንሕናስ ሕጂ እንታይ ክንገብር? ዓቕምና እንታይ እዩ? ዓቕምና እንታይ ይፈቅድ? ዓቕምና ዓቕሚ ክህልወና ምእንታን ግን ክንሰምር ኣለና። This is the condition. እዚስ ክኸውን ኣለዎ። So what do you think, ሳሮን ጓል ኣስመራ? ነቲኦም ሕጂ ዝመጹ ዘለዉ ደቂ ኤረና ኸኣ ሰላም ሰላም የብጽሓኩም። I hope you're doing fine. This is Backstage with Winto live from Frankfurt LYE TV studios. I hope you're doing fine. Welcome. ሓቀኛ ሙዚቃ ደሊና ፋኒ ናይ እንታይ ይብል ኣሎ? ሓፍትና ለባም እንዲኺ፣ thank you። ግን ብጃኺ ትግርኛ ተማሃሪ መጀመርታ። ንሕናስ ጀርመን ክንመሃር ትንፋስና መጺና ዘለና። እሞ ኣነ ሕጂ ብጀርመን ክዛረበኩም ድዩ እቲ ሕቶ? ምክንያቱ ብግእዝ ኢኻ ጽሒፍካለይ ኣንቢበዮ። ስለዚ ይፍትን ኣለኹ። We miss you. I miss you too. ግን ሕጂ ብሓንሳብ ኣለና፣ እንኳዕ ብሓንሳብ ኣለና። Let's check the survey. Interesting, interesting. Oh, 50%. 28 ተሳቲፎም ኣለዉ። 50% ከኣ ንጓላ ትዊስት መሪጾም ኣለዉ። ኡፕስ። ነቶም ሕጂ ዝመጹ ዘለዉ። ኣብ እታ ኮሚዩኒቲ ሳይድ ሰርቨይ ትኻይድ ኣላ። ኣርባዕተ ኦፕሽን፣ ናይ ኣርባዕተ ሳዕስዒት ሂበኩም። I'm going to show them again. The first one is The ጓይላ ትዊስት። ሕቶ ፍቕሪ ብመን እያ ነይራ ኣታ? ብሮቤል ሙትኩ። 2:54። ካልኣይቲ ስኻትኩም ዝሰመኹማ ጓይላ ዓረብ። ከመይ ድያ፣ ከመይ ድያ እዛ ዕርቡን ገነት? ዕርቡን ገነት ብተስፋይ ተኪኤ፣ 2:37። Third move, it is the ዱላ move, but refined. ተሓዲሳ። ዱላ move 2.0። Did you see the new creation here? He did this. ሜሊቶ ብዮናታን ዱላ። 5:15። The fourth dance. The ድንግል dance, because it is so innocent. ዘመናዊተይ ብሰዓረ ወልደሚካኤል፣ 2:29። So, you choose። ኣብቲ ኮሜንት ሳይት ኣቲኹም ሓንቲ፣ ክልተ፣ ሰለስተ፣ ኣርባዕተ ምርጫ ኣለኩም። መሪፅኩም and I will check። ክሳብ ሕጂ 28 ተሳቲፎም ነይሮም። I will see። Yeah, 50%። ክሳብ ሕጂ ጓይላ ትዊስት እያ ትመርሕ ዘላ። We will see in a second. ድንግል dance, 'cause it's innocent. I know. እቲ ኮመንትስ ኣንቢበዮ ጸኒሐ። And now I want to change the music. Okay, hold on for a second. ናይ ሕማመይ የማነ ባርያ። I will do፣ እንታይ ክንሰምዕ? ኦኬ፣ ንስኻትኩም ምረጹ። ናይ የማነ ባርያ ዓይነት እዩ ክንሰምዕ። ክሳብ ሽዑ ዕላማና ክገብራ እዩ። ኦኬ፣ ቆልዓ ሳንጀርጆሮ መንደፈራ ዮናስ እንታይ ይጽሕፍ ኣሎ? ፍታሕ ንክርከብ ንስኹም ኣብ ሜድያ ነቲ ህዝቢ ዝምህርን ረብሓታቱ ንክፈልጥን ናይ ዝኾነ ጸግዒ ከይሓዝኩም ንሓቂ ኣብ ጎኒ ሓቂ ደው በሉ። ኦኬ፣ ጽቡቕ ርእይቶ እዩ። I don't have anything against it. ኦኬ፣ ሓደ ይብላ፣ ክልተ፣ ሰለስተ፣ ኣርባዕተ ዘመን ኢሎም ኣለዉ። ኦኬ፣ I love ዘመን too. ህዝባዊ ቃልሲ፣ ሃገራዊ ሕቶ። Now ዘመን ብየማነ ባርያ። Of course, the golden, the black star ኢና ንብሎ፣ ጸሊም ኮኸብ። እቲ ሙዚቃ ኣብቲ መጀመርያ ክጥዕምሽ ናይ ብሓቂ ዝስሕብ ሙዚቃ። I am now sitting on the couch with my girlfriend watching you. Hey Berhane and Arku, how are you? I hope you're enjoying. ዘበን ተቐይርከኒ። ያ፣ ናባይ ተስፋ ልደት። ሰሚዕካ? ሕጂ ናተይ ርእይቶ። ኣያ፣ ከም ዝበልክኹም፣ እዚ ኩሉ ኣርእስቲ ብምንታይ እዩ ጀሚሩ ኣብ ናተይ ሓንጎል ማለት እዩ? ብዘቢበይ ናይ ወዲ ቀሪን። እታ ዝነበረት ፍቕሩ ተመሊሳ፣ ሕጂ ካብ ሓንሳብ ኮይኖም ኣለዉ። ዝሓለፈ ትማሊ፣ ብትማሊ፣ ናይ ትማሊ ሓዳሽ ወፂኣ ነይራ። ናይ ወዲ ቀሪን መን እያ ኣይትበለኒ ኣርእስታ። Maybe we can listen to it a little bit, right? መን እያ ኣይትበለኒ። እታ ዘመን ሓንሳብ ፖስት ገይረ ኣለኹ። ናይ ወዲ ቀሪን ክንሰምዓ። And I'm wondering፣ ንምንታይ ሕጂ ዘርጊሕዋ መን እያ ኣይትበለኒ ድሕሪ ዘቢበይ? ምኽንያቱ ዘቢበይ ብዛዕባ ነበር ፍቕሪ እዩ፣ ምሽ ዶ? ሕጂ እሳ ተመሊሳ ኣላ። እታ ናይ ሕጂ ዓርኩ ሓቲታቶ ዶ ትኸውን መን እያ ኣይትበለኒ ከዓ መሊሱላ? I'm just wondering, I'm just curious. Anyways, check it out. But after this live stream, because now it's extra ሲንቶ። ኣብቲ ኢንፎ ካርድስ ትረኽቦ ኢኹም። Back to ዘመን። I'm going to read some comments. ዮናታን መለስ፣ Wintu beautiful. Oh, thank you. I'll say it again. Don't talk about politics, please, dear. Okay. I understand what you mean. ምኽንያቱ ፖለቲክስ ኩሉ ግዜ ወገናት ከም ድሕስ እዩ ድገብረካ። And I don't want that too, because ኣነ ኣብ ሓድነትን ፍቕሪ እየ ዝኣምን። እሱ እዩ ኣገዳሲ። ደጋፋይ ኩን ተቃዋማይ ኣይግድሰንን እዩ ንዓይ። ሓወይ ወይ ሓፍተይ ኢኹም፣ የሕዋተይ ኢኹም ማለት እዩ። ዕላማና ሓደ ካብ ኮነስ ክንሰምር ኣለና እየ በሃሊት ኣነ። ኣድሓኖም ይብል ኣሎ። ብጀርመን ጽሒፉለይ። Wir alle brauchen Bildung. Ohne Bildung ist alles umsonst. ኩላህና ትምህርቲ የድልየና እዩ። ብዘይ ትምህርቲ ኩሉ ብላሽ እዩ። ልክዕ ኣለኻ ኣድሓኖም። ምኽንያቱ ሓደ ሰብ ኣፍልጦ ዘይብሉ፣ ዝኾነ ነገር ዘይፈልጥ፣ ነብሳ ዘይፈለጠ ርእይቶ ክህብ ወይ ክሕተት ዓቕሚ የብሉን። ስለዚ ኩላህና ክንመሃር ኣለና። ሕጂ ኣብዚ እዋን እዚ ኣብ ናይ ዲጂታል ኤራ ስለ ዘለና ዕድለኛታት ኢና። ምኽንያቱ ኢንተርኔት ኣሎ። We can all learn every day, all day long. ስለዚ ንምሃር ኣገዳሲ እዩ። ፐርሰናል ኢሹ and ሃገራዊ ሕቶ ማለት እዩ። ቱፓክ ላቭ፣ ሓፍትና ክሓተኪ። እሺ ሕተትኒ። And I love Tupac too. ንህግደፍ ዲኺ ተፍቅሪ ዋላስ ንህዝቢ ኤርትራ? ቀላል። ኣነ ንህዝቢ እየ ዘፍቅር። መንግስቲ፣ hold on, how do I say that? ህዝቢ እዩ መንግስቲ እምበር መንግስቲ ህዝቢ ኣይኮነን። So, and another one says, ይከኣሎ ኪዳነ፣ ኣንቲ ሓፍተይ ናይ ብልብኺ ዲኺ ጉዳይ ሰላም ትዛረቢ ዘለኺ? መንእሰይ እንዳጠፍአ ምስ ፋሚሊ ናትኪ ስለ ዘለኺ ሰብ እንዳጠፍአ ኣይጠፍኣክን? ኦኬ። እቲ ሕርቃን ኣባኻ ዘሎ ብጣዕሚ ይስምዓኒ እዩ። ማለት ተቐይመልካ ዘይኮንኩ፣ ግን ይርድኣኒ ስለ ዝኾነ፣ ንስኻ ካብቶም በቲ ሕማቕ መንገዲ ዝመጻኻ ትኸውን ትኽእል። ኣነ ግን ዕድለኛ እየ። ዝኾነ ሕማቕ ርእየ ኣይፈልጥን። በቲ ጉዳይ ህዝበይ ግን ብጣዕሚ ይቁንዞ። ስለዚ እቲ ቃንዛኻ ኣብቲ ቃላትካ ጥራይ ዘሎ ብጣዕሚ የትንክፈኒ። ኣጆኻ፣ ኣጆና፣ እቲ ሕርቃን መግለጺ እዩ እምበሪ፣ ሕማቕ ሰብ ስለ ዝኾንካ ኣይኮንካን ኢኻ ከምኡ ትብለኒ ዘለኻ። ኣይመረጽ፣ ኣይመረጽ፣ ኣይመረጽ። ሓደ ይብል ኣሎ፣ ባህጊ ኣለኒ ናይ ኣብራርን ፍጹም ብጣዕሚ ድፈትዋ። ኣነ ዋላ ናይ ብሓቂ ድፈትዋ። Where is ኤፊ? ኤፊ ሎሚ ዕረፍቲ ኣለዎ፣ ቀዳም እዩ። ኣነ ጥራይ ኣብዚ ዘለኹ ወይ ምስቶም መሳርሕተይ ማለት እዩ። ወይ ግን ኤፉ ዕረፍቲ ኣለዎ። ኣነ ንህዝቢ እየ ዘፍቅር። ንፍዕቲ። Thank you። ቆልዓ ሳንጀርጆ መንደፈራ። ሃሎ፣ ሃሎ ተፈተውቲ። ሃሎ፣ ሃሎ ተፈተውቲ። Perfect timing ኣብራር። ንስኻ እኮ ከማኻ ዘየለ ክንደሽሕ። I'm enjoying this conversation ደቂ ኤሬና። ዕላል ባይታ ንዝኾነ ጽቡቕ ምፍጣር እዩ። ስለዚ ናይ ብሓቂ ደስ ኢሉኒ፣ ደስ ይብለኩም ደቂ ኤሬና። I love you so much። ኣንበሲት። እስከ who knows the backstage video where I'm trying to be ኣንበሳ ክኸውን ክጥዕም ወይ ኣንበሳ ክጥዕም ዝፍትን። Okay, what did I say? እስራ something like fühle die Macht in dir? Was it like that? Some hello Lord ዝብል። I was like ስልጣን ካብ ውሽጥኻ ኣብ ውሽጥኻ ይዓቢ እንድሕር ኮይኑ ከመይ ይስምዓካ? ገለ ገለ ገለ። But that's how I feel right now። ናይ ብሓቂ it is good to be with you። ሮቤል ሶሎሞን፣ what's the goal of this program? ቀሊል ዝሓወይ፣ ዕላል፣ ኮሚኒኬሽን፣ ባይታ ምፍጣር፣ ባይታ ክንሃንጽ፣ ብሓንሳብ ክንሰምር። ይከኣሎ ኪዳነ፣ ኦኬ፣ ደጊሙ። እዞም ኣብዚ ተወሊድኩም ዝዓበኹም መከራ የሕዋትኩም ኣይግደሰኩምን እዩ፣ መከራ ስለ ዘይትፈልጡ። እውይ። ኦኬ። እዚኣ ተሰሚዓትኒ፣ ምኽንያቱ ስለ ዝስምዓኒ እዚ ጉዳይ እዚ ናይ ብሓቂ እዩ ዝስምዓኒ። ሓቁ እዩ። ወላ ሓደ ሪኣ ኣይፍለጥን። Oh shit. Yeah. ወላ ሓደ ኣይረኣኹም። ንስኻትኩም ኢኹም ትደፊዕኩም፣ ኣነ ኣይኮንኩን። ኣይፈልጥ። I know that. Well, ደቂ ኤሬና፣ I needed a little distraction. I'm going to check the survey again. And ጓይላ Twist is still on. I mean, it's እታ ሳዕስዒት ጨጎራ እያ ስማ። So you have to ክነድንቕ ኣለና because she's so creative. ብጣዕሚ ቅልጥፍቲ እያ ኣብቲ ሙቭ ምግባራ። But why ጨጎራ? እስከ ገለ ኣይድያ ኣለኒ እንታይ እዩ ትርጉሙ ጨጎራ፣ ገለ ኣብ ከብዲ ዘሎ እዩ። I know that። ግን ብእንግሊሽ ዝፈልጦ ሰብ እንተሃልዩ ፕሊስ ኣብቲ ኮመንት ጸሓፉለይ፣ ርግጸኛ ክኸውን ምእንታን፣ because and then ሽዑ ክሓተኩም እየ why ጨጎራ ተባሂላ፣ ከመይ ገይሩ ጨጎራ። Anyways፣ ጨጎራ ብእንግሊሽ እንድሕር ፈሊጥኩማ ፕሊስ ኣብቲ ኮመንት ጸሓፉለይ። ገዲፈዮ፣ ኣጆኹም ደቂ ኤረና ገዲፈዮ። Oh man, all this makeup. It's okay to feel sad, Winta. You got to be strong to find the truth and to be a voice for the voiceless. Yeah. ባህገይ እሳ እያ፣ ንህዝበይ ፍቕሪ ክርኢ እሳ ጥራይ እያ። ተኽለ ሰብ ከምኡ ኢሉ ጽሒፉ። It's okay to feel sad, Winta, you get it. Okay, understand. Thank you. Thank you, ደቂ ኤሬና። I love you so much. ይከኣሎ ኪዳነ ምሳኻ እዩ ዘሎ ዕላል ይመስለኒ። ንሕና መከራ ርኢና፣ ኩሉ ሓሊፍና ዘምጻና ኢና። ኣንብቡና፣ ቅረቡና። ያ፣ ክንቀራረብ ኣለና። እሱስ ሓቅኻ ኣለኻ። ገፕ ኣሎ ኣብ መንጎ፣ ኤርትራዊ ኣብ ደገ ዝተወለደ፣ ኤርትራዊ ኣብ ዓዲ ዝተወለደ። እዚኣ ገፕ እዚኣ ትሃስየና ኣላ። ናይ ብሓቂ ትሃስየና ኣላ። እዚኣ ክትጠፍእ ኣለና፣ ክንቀራረብ ኣለና። ኣብ መንጎ መንእሰይ ኤርትራዊ ጋፕ ክህሉስ የብሉን። ምክንያቱ መንእሰይ እዩ እቲ መጻኢ ክቅይሮ ክለውጦ ዓቕሚ ዘለዎ። ካልእ ገፕ እንድሕር ርኢኻ እውን ካልእ ገፕ እንታይ ይመስለኩም? ኤርትራዊ ኣብ ኤርትራ ዝተወለደ፣ ቀደም ዝመጹ ሕጂ ዝመጹ ኣብኡ እውን ገፕ ኣሎ። እዚኣ እውን ደስ ኣይትብለንን እያ። ክትህሉ ኣይነበረትን ግን ኣላ። ደሓነይ ካብ ሃለወት ንቀራረብ ሕጂ ተረዲኡና ኣሎ። So እዚኣ ዕላል እዚኣ ናይ ብሓቂ ልበይ ትመልእ ኣላ። It means stomach. ሓቲተኩም ነይረ። ጨጎራ እንታይ እዩ ብእንግሊሽ? It means stomach where digestion happens. I understand. ስለዚ you mean dam. Okay. I will just see what dam means in English so I can say it in, yeah, I know what it means in German. ብጀርመን ስፈልጣ እየ እታ ቃል፣ ብእንግሊሽ ግን ስለ ዘይፈልጣ I'm going to Google that. Intestine. What? ንኹሉ ውሕጥ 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 ድያ ትብሎ ማለት እዩ፣ ጨጎራ ክትብሎ ከለኻ ንሓደ ሰብ። Anyways, ናይ ብሓቂ ሰጓ፣ ኣብ ሰጓ ምውፃእ ብሓቂ ንፉዓት ኢና። ሰላምን ፍቕርን ንዓኺ ዶፍ ኣውሎ፣ ኣው ደይፍ ኣውሎ። ኣሜን፣ ኣሜን። ኣሕቢሮ ሰላምን ፍቕርን ንህዝቢ ኤርትራ። ኣማን ሃይለ ሚካኤል። ናይ ኣይትተሓምበል ትብል ከመይ ትሪያ? እዚያስ ኣይትርድኣንን እያ። ተሓምበል? ሶሪ፣ እዚያስ ኣይትርድኣትንን። Die dunkle Seite von YouTube. Interesting name. ማለት ጸሊም ፔጅ ኦፍ ወይ ጸሊም ገጽ ናይ ዩቲዩብ ይብል። ኤይ፣ ኣይተጨነቕዋ እንዶ እባ፣ እንታይ ወዲ ኣፈወርቂ መዓስ ኮይና? Yes, I'm not ወዲ ኣፈወርቂ፣ I'm ዊንታና ሁንዳይ። ንስኻትኩም፣ you're so funny, I swear to God. Okay, next song. I'm going to put on ተስፋ ኣለኒ በፍጹም በራኺ። ተሓዳሽ ዶ እታ ኣረጊት? ተሓዳሽ ክገብራ እየ። ካልእ እንታይ ትብሉኒ? Hey from Canada. ሰላም ንዓኻ ዝሓወይ። ሰላም ትህሉ ተስፋ እዩ። ኦ፣ ኣይተተሓምበል ናይቶም ደቂ ዮሃንስ ዝተደረፈ። ኦኬ። ሓቂ ክነግረኩም፣ ግልጽ ኮይነ ክቀርበኩም እየ። On the one hand, እንታይ ይብል መስለኩም? ኣብ ውሽጢ ሃገር እንድሕር ኮንካ ፍሪ ኮንካ ክትቀርብ ኣይትኽእልን ኢኻ። ምናልባት ገለ ጸቕጢ ይህልዎም ነይሩ ክኸውን ይኽእል እዩ፣ ኣይፈልጥን እየ። ኣብቲ ጉዳይ ኣይነበርኩን ኣነ፣ እንኳዕ ኣይነበርኩን። በቲ ሓደ ወገን ከኣ they didn't have to accept it፣ ማለት ሲ ተገዲዶም ድዮም እዛ ደርፊ ደሪፎማ እምበር ኣይፈትዋን እየ እዛ ደርፊ እዚኣ፣ ኣይፈትዋን እየ። That's what I can say. ዓስቢ መከራይ ቅድመይ ኣሎ ዝሓሸ ንዓይ። ተስፋ ዘይምቁራጽ ደቂ ኤረና። ፊልሞን ሃብተኣብ፣ ሽኮሪና ሓፍተይ። ጠፊእኻ፣ ኣበይ ኣለኻ? ናይ ከይድካ? No። ቀልጢፍኩም። Okay, ተኽለ ሰብ። Very touching chat today. Touching chat today, Winta. እንኳዕ ፈትኻዮ ዝሓወይ። I hope you will inspire many other Eritreans. You are better than this, and you will make a difference if you keep fighting for love, unity, and peace of your people. ኣብ ጎነይ እንድሕር ሃሊኹም ደቂ ኤረና፣ ዝፈርሖ የብለይን። ክንደይ እዩ ዕድሜኺ? ርእሶም ካሕሳይ፣ ክንደይ እዩ ዕድሜኺ? ኣነ ጓል 23 ዓመት ገይረ፣ ወይ ሕጂ 24 ክገብር ኣብ ቀረባ ግዜ። ዊንታ፣ ብጃኺ ዝተወለድክሉ ዓዲ ንገርና። Ich liebe dich. Ich liebe dich auch. ኣብ ጀርመን እየ ተወሊደ። ኣማኑኤል ሃይለ ሚካኤል ሓቲቱኒ። Hey girl, you are really Eri girl. እዚኣ ኮምፕሊመንት እዚኣ ኬፍ ክትበኒ መዓት እያ። መዓስ መዓስ እዩ ላይቭ ፕሮግራምኩም? ዓይነይ ተስፊት ኣማረ። I don't know. ኣብ ሰሙን ሰሙን መደብ ከውፅእ እዩ እቲ ዕላማይ ወይ እቲ መደበይ። ዓርቢ ዓርቢ ኣብቲ፣ ክሳብ ሕጂ I wasn't consistent፣ ማለት every week ኣይኮንኩን ዘወፅእ ነይረ፣ ሓንሳ ሓንሳ ይጠፍእ ነይረ። እዚ ግን ቁሩብ እንዳ እዚኣ ጉድለት ካባይ እንድያ እንዳጠፍአት ትመፅእ ኣላ። So መዓስ መዓስ ላይቭ ከም ዝኣቱ፣ maybe I have to talk with my team, but ምናልባት ኣብ ወርሒ ሓደ ግዜ እንድሕር ደሊኹም ማለት እዩ፣ ንስኻትኩም እውን ክትወስኑ ኣለኩም። ኣብቲ ጸላም ትድምቀቶም። Hey, really Eritrean girl. ሕጂ ምስ ጫማይ ክሓድር እንዲኹም ደሊኹም፣ ን Eritrean girl, Eritrean girl ገለ ትብሉኒ እንዲ ደሊኹም። And ሕጂ ዝመጻኹም ደቂ ኤረና፣ I hope you're doing fine. This is Backstage with Wintu. መርሓባ, welcome to LYTV Studios here in Frankfurt. Today መደብና ላይቭ እዩ ዝኸውን ዘሎ። ኣርእስታ ዕላል ምስ ደቂ ኤረና እያ ደላ። Why? እንታይ እዩ ዕላማይ? Communication. ምኽንያቱ ክንሰምር ስለ ዘለኹ ኮሚኒኬሽን ክንፈጥር ንኽእል ኣለና። ኢሂን ምሂን ክንበሃል ንኽእል ኣለና። ክንሰማማዕ ንኽእል ኣለና። ኣነ ክርዳእ እንድሕር ደልየ ነቲ ኣብ ጎነይ ዘሎ ወይ in front of me ዘሎ ንዑ መሲለ ክርድኦ ክኽእል ኣለኒ። ንዓይ ኣነ ምእንታን ክርዳእ። So እዚ እቲ ዕላማይ ደቂ ኤረና። Tupac love. I love Tupac too. እንደገና። ኦኬ፣ ሓንሳእ። ኦኬ፣ ወቕቲ ዘይፈልዩ ገይረ ኣለኹ ግን ካልእ መጺኡኒ ነይሩ። ናይ መን? ናይ ቶማስ ኣላዛር። ኦኬ፣ ናይ ቶማስ ኣላዛር ክውልዓልኩም እየ። ሓንቲ ትግረ ድዩ እርግጠኛ ኣይኮንኩን። ትግረ ኣላ እግል ገለገለ። እዚኣ ፈትዋ፣ እዚኣ ክውልዓልኩም እየ። ቶማስ ኣላዛር። እንታይ እያ ትብል? እግልሚ ተኣማሪሩ። I hope I said that correctly. ኦኬ፣ ቱፓክ ናባኻ። ንሕና ኤርትራውያን ቀደም ንተኣማመን ኔርና። ብሰንኪ ህግደፍ ግን ፈላልዩና እዚ ጠላም። ሕጂ ኸኣ ፍልልያትና ኣጽቢብና ኣብ ሓደ ንምጻእ ሽዑ ክንከባበር። ኣብ ሓደ ገጽ ብሓንሳብ ክንኸውን ኣለና፣ ብሓንሳብ ጠጠው ክንብል ኣለና፣ ክንሰምር ኣለና። እዚኣ ክትኸውን ኣለዋ ዕላማና። ዓቢ ዘረባ እዩ ቱፓክ ላቭ። ፓይሶን ሑቢ። ኣብ ዘለኹሞ ሰላም ኣምላኽ የብዝሓልኩም ደቂ መሬት ደቂ ኤረይ። ኣሰይ ኣሰይ ኣሜን ኣሜን። ሰሚዕኩሞ ዶ? ሰላምታ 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 ይብዛሕ። ተሜ ማእከለ። Don't worry, when you sleep, I will take off your shoes ኮለሪ ሽኮር። ኣለኹም እንዲኹም ኣብ ጎና እዩ ንወፀድ። ጥራይ ኣብ ዓራት እንከለኹ ናተይ ጫማ ከይተወስደለይ because that would be a little uncomfortable, creepy, I guess. መሓሪ ተኽላይ፣ ዊንታ መን ትበሃሊ? ኣድ ክሓተኪ ደልየ። You can find me, of course, ኣብዚ ዩቱብ ቻነል ሰብስክራይብ ግበሩ። ሰሙን ሰሙን ክንራኸብ ኢና። Also ኣብ ኢንስታግራም @lye.tv ሰብስክራይብ ግበሩ። ኣብ ኢንስታግራም ሰብስክራይብ ድዩ ዝበሃል? I think so. And also ኣብ ናተይ ፕራይቬት ማለት እዩ @wintu_sulunar ትረኽቡኒ ትኽእሉ። ክንደይ ኣለና? 290 ብሓንሳብ ኣለና። ሰላም ንዓኹም ደቂ ኤረና ሕጂ ዝመጻኹም። ነቶም ሕጂ ዝመጻኹም ከኣ there's a survey going on. ተሳተፉ። እታ ሰርቬይ ብዛዕባ እንታይ እያ? ኣርባዕተ ሳዕስዒት ቀሪበልኩም መፅየ ነይረ። ኣስማት ወይ ሰምየዮም። The first one is the ጓይላ ትዊስት። Well, this እታ ኣርእስቲ ናይታ ደርፊ እዚኣ ሕቶ ፍቕሪ እያ። ደቂቕ 2:54 ብሮቤል ሞትኮ እያ ተደሪፋ። There's a challenge going on, by the way, on Instagram. ጓይላ ትዊስት ቻለንጅ። ተሳተፉ። እዚኣ ፓርት እዚኣ ሳዕስዋ and ሃሽታግ ጓይላ ትዊስት ኣብ ኢንስታግራም ዘርግሓ ወይ ናብ @lye.tv ስደዱልና። We are going to repost it or share it. And on to the next dance. It is called the ጓይላ ዓረብ። ባዕልኹም ዝሰመይኹማ ማለት እዩ። ከመይ ድያ ከመይ ድያ እዛ ዕርቡን ገነት። እዚኣ ኸ ብካልኦት እንታይ ተባሂላ? ጓይላ ሃፍታም። ደቂ ኤረና መስሓቃት ኢኹም። By the way, if I need to laugh እንታይ ድገብር? ናትኩም ኮመንትስ የንብብ። ኣብ ጸርፊ እሞ ሓያላት ኢና። Anyways, this song was ዕርቡን ገነት ብተስፋይ ተኪኤ 2:37። Third move is by Dula. The Dula move. ግን we all know the Dula move. እዚኣ። But it is 2.0. Well፣ እዚ ሰብ እዚ መልኣኽ ሳዕስዒት ክንብሎ ንኽእል ወይ መልኣኽ entertainment፣ because wherever he is ምስኡ ኣለኻ። መሊቶ ብዮናታን ታደሰ AKA ዱላ፣ 5:15። ራብዓይቲ ሳዕስዒት the ድንግል dance because it is so innocent. ክፍ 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 እየ ድብል እዚኣ ምስ ረኣኹ። ዘመናዊተይ ብሰዓራይ ወልደሚካኤል፣ 2:29። Go on our community site ተሳተፉ፣ you know the drill, and I'm going to check what it's going to look like. እንታይ ትመስል ከም ዘላ ሕጂ። So refresh. ጓይላ ትወስ 60%። እዚኣ ሳዕስዒት እዚኣ ፊቸር ኣለዋ፣ ፊቸር ኣለዋ። ተሳተፉ። Hashtag ጓይላ ትወስ። It is going on on Instagram. Anyways, back to your comments. ሲራክ ገብረ እግዚኣብሔር ማለት እዩ። Wintu, you are so smart. Thank you. I would like to cooperate with LYE near in the future. መርሓባ። I like the way you guys compose the music and your great film and makeup skills. You know, we don't need to promote ourselves because ምክንያቱ ንስኻ ኢኻ ፕሮሞሽን ትገብረልና ዘለኻ። Well, we have our studio or ምሳና ዝሰርሑ ስቱዲዮ ማን ኣለውና። ብጣዕሚ ንፉዓት እዮም። እሞም እንድሕር ክትፈልጥዎ እንድሕር ደሊኹም ስየ ብሸዊት ስምዕዋ። It was composed ኣብዚ production, mixing and mastering ኣብዚ እዩ ተሰሪዑ። I love this song. I don't ንምንታይ ከምዚ ኣብቲ ህዝቢ ብዙሕ ኣይከደትን። Well፣ ግምት ኣለኒ፣ ምናልባት እቲ ፕሮዳክሽን ቁሩብ too modern ኮይኑኩም ደቂ ኤሬና። ሕጂ እስኻትኩም ኢኹም ተሳትፉና ህና። ስለዚ ንዓኹም ክሓተኩም፣ ስየ ንምንታይ ደይከደት? ምክንያቱ ብልፅቲ ስራሕ እያ ብሚውዚክ ፕሮዳክሽን ድሕር ከይድካ። እሳ እውን ሸዊት ሓዊ እያ። We called her ሓዊ። ንስኻትኩም ሳጓ ኣውፂኹምላ ሓዊ። She's so hot ክብለኩም ኣይክእልን እየ። ፀጉራ፣ ቅርፃ፣ ዓይና፣ she looks like a tiger፣ ነብሪ ትመስል፣ so sexy. Anyways፣ ድምፃ ከዓ soul ዘለዎ። እቲ ንዓኹም ንዒቐኩም ከይመስለኩም፣ ግን ምስ ብዙሓት ኣብ ሙዚቃ ዝነጥፉ ሰባት ተዛሪብና፣ እነሶም ብጣዕሚ ኣድኒቖሞ እቲ ስራሕ እዚ። ስለዚ ንምንታይ ዘይከደት? ስየ ብሸዊት እስቲፋኖስ ስምዕዋ። And yeah, and makeup skills. Thank you. Also ትሓተኒ ኣለኻ ሲራክ ገብረ እግዚኣብሔር፣ what do you do in your free time and do you go to college or are you graduated? Graduated, you know what I'm saying. ኣብ ትርፎ ግዜ ዝበሃል free time, well, actually ብዚ ምስርሐይ my hobby ክኸውን ነይርዎ፣ ግን I'm a student፣ ተምሃሪት እየ። ግን እቲ priorities ቁሩብ እንዳተገላበጠ፣ ወለደይ ኣይስምዑ። ማማ ፓፓ፣ I go to school፣ ተምሃሪት እየ። And ነጥቢ፣ ፅቡቕ ነጥቢ ከምፅእ ከማን ይፅዕር እየ። ግን ባህገይ ልበይ ምስ LYE እዩ፣ hands down. ካልእ I'm a YouTube junkie ደቂ ኤሬና። ሙሉ መዓልቲ ኣብ ዩቲዩብ እየ ዝውዕል። ዕድለኛ እየ ተታ ፕሪሚየም ዩቲዩብ ኣካውንት ኣለና። ሶ ኣብ ደገ እንከለኹ ዋላ ኦፍላይን እንከለኹ ዩቲዩብ ክሰምዕ ይኽእል እየ። ሶ ኣብ ዝኸድክዎ ከይደ ኢርፎንስ ተጨቢጥዎ ኣሎ እዝነይ። And I listen to mostly, of course, ሙዚቃ። ግን መብዛሕትኡ ካልእ እንታይ ትገብር፣ እንታይ ይሰምዕ፣ ከምዚ ሰልፍ ሄልፕ ብጣዕሚ እየ ዝፈቱ። ዓይነት ናይ ሮቤል ናትና። ሮቤል ናትና ሳይኮሎጂስት እዩ፣ ስፒከር እዩ። ተዛራባይ እንድሕር ተርጒምካዮ ብትግርኛ ከምዚ ሕማቕ እዩ፣ ደስ ሕማቕ እዩ ተዛራባይ ትብሎ ብትግርኛ። ግን ስፒከር እዩ and motivational speaker። ከምኡታት እውን ብጣዕሚ እየ ዝፈቱ። ሕጂ ትማሊ ሰብ ኢና ኢሉ ዘርጊሖ ነይሩ። You should listen to it። ናይ ብሓቂ ንህዝብና ዝሕግዝ ዝምህር እዩ ዝዛረብ ሮቤል ናትና። And also, sorry. Yeah, what else do I do? I love doing yoga. Can you tell me your Instagram? I want to follow you. ኣብ ክልተ ክትረኽቦኒ ትኽእሉ፣ @lye.tv or @wintu underslash or underscore ይበሃል፣ underscore solunar፣ SOLUNAR፣ R፣ ሶሉናር። ካሊእ ውዕለትኪ ዘይርሳዕ ተደጊማ ብጀማል ረመዳን። I love this, the whole album ብጣዕሚ ዝፈትዋ። ኮመንት ናትኩም ደስ በሃላይ። እንታይ ትብሉ ኣለኹም? ተቀይርካኒ ዘመን ኩሉ ሳዕ ኣስምዓኒ ኢኺ ሽኮሪና። ክፍሎም ኣንገሶም ዘመን ክሰምዕ ደልየ። ተቀይርካኒ ዘመን። ሓራይ እዚኣ ግን ሰሚዕናያ ነርና። ካልእ እንተለካ ክፍሎም ኣንገሶም ሓወይ፣ ሰሚዕናያ ነርና። ኣይነበርካን ማለት እዩ። ናይ ጸጋይ በራኺ ኣፎም መዓር እዩ ልቦም ግን በሊሕ ላማ። ኦኬ፣ ድሕሪኣ እዚኣ ክገብራ እየ። ናይ ሕማመይ ፈውሲ ልበይ። ኣቲ ዊንቱ ሽኮር፣ ኣነስ ኣፍቂረኪ እምበር። ናብ ስድራኺ ዶ ሽማግለ ክሰድድ? ኣበይ እዮም ዘለዉ? ደሓን ንስድ ንዓኻስ ዝገብረካ መሳርሕተይ እንዲ ሰዲዱለይ፣ ከሕፍረኒ እዩ እንዲ ሰዲዱለይ። ያ ሓበብቲ ኣና ኢሳያስ ኣፈወርቂ። ኢሳያስ ኣፈወርቂ ስምካ ኢንትረስቲንግ። ዊንቱ ብስም ኣስላን ክበዋን ኣብ ደገ ዲኺ ተወሊድኪ? እወ። ዮናስ ከሰተ። ሰላም ሓብተይ ናተይ። ኣነ ዝብለኪ ኩሉ እቲ ሽግርን መከራን እቲ ዝፈተኖ ጥራይ እዩ ዝፈልጦ። ልክዕ ኣለኻ። እዞም ኣብ ደገ ተወሊድኩም ዝዓበኹም፣ ሶሪ፣ ኣይረኣኹምን። እዞም ኣብ ደገ ተወሊድኩም ዝዓበኹም እንታይ ዘለዉ፣ እንታይ፣ ሶሪ፣ ኢትሃ ዝዘኩምን እዩ ኣይትረዳን። ምኽንያቱ ወለድኹም እዮም በዲሎምኹም። እቶም ወለድኹም ንረብሓ ኩሉ እቲ ሓቂ ሸፊኖም ይሕስውኹም ኣለዉ። ኦኬ፣ ኣባህላኻ ተረዲእኒ። ንሕና ኣብ ደገ ዝተወለድና ብዙሕ ስማት ኢና ንሰምዕ ወይ ስም ኢኹም ተውፅኡልና። ሓንሳእ ዕባይ ድርባይ፣ ሓንሳእ YPFCJ፣ ሓንሳእ ዘይረሕቡ፣ ሓንሳብ ኣይ ኤርትራውያን። ብዙሕ ኢኹም ኣብ ኢና ንበሃል። ያ። ግን እቲ ሓላፍነት ናብ ወለዲ ክትመሓላፎ ትኽእል እንዲኻ? ቀሊል እንድዩ? ቀሊል ነይሩ። ግን ኣነ ኣብኡ ኣይኣምንን እየ። ኣነ ዝነብሮ፣ ኣነ ዝዛረቦ፣ ኣነ ዝገብሮ ኩሉ መስትያተይ እምበር መስትያት ወለደይ ወይ ሕሉፈይ ክኸውን ኣይደልን እየ። ንባዕለይ ሓላፍነት ኣነ እየ ክስከሞ ዝደሊ። ኣነ ብነብሰይ ጥራይ ክዛረብ ዝኽእል። ግን ኣብ ሓንቲ ነገር ዝኣምን፣ ተሓታቲት ዕድለይ ኣነ እየ። መንፈስ ኣይኮነን፣ ኣየር ኣይኮነን፣ ታሪኸይ ኣይኮነን፣ ኣዝማደይ ኣይኮኑን። ኣነ እየ። በቃ፣ እዚኣ ጥራይ ዝኣምን፣ እዚኣ ጥራይ ዝፈልጣ። ኣፎም መዓር ይኹን ኢልኩም ሓቲትኩም፣ ኣፎም መዓር ይኹን። እውይ፣ ሙዚቃ ናይ ቀደም ክትጥዕም። You be like, "Woo!" And then like Michael Jackson. እንታይ እዩ ረኺብዋ? ዊንቱ ዓንጃል ዲኺ ጀልጃል? ኦኬ፣ ክመልሰካ ይኽእል እየ፣ ምክንያቱ ጀልጃል ምንታይ ምዃኑ ስለ ዘይፈልጥ። ጸርፊ ክኸውን ይኽእል እዩ ወይ ገለ ጽቡቕ ነገር። እንታይ እዩ ጀልጃል? ክትጸርፉኒ እንድሕር ደሊኹም፣ በቲ ኣነ ዝፈልጦ ክትጸርፉኒ ኣለኩም እምበሪ፣ ንዓይ ወላ ሓደ ክሰምዓኒ ኣይኽእልን እዩ። ተስፊት ኣማረ። የኔ ቆንጆ፣ ብትኽክል ግን ክንደይ ዝኣክል ንሃገርኪ ኣስተዋጽኦ ጌርኪ ትፈልጢ? And also, if you accept me and my idea, I have a lot of topics to discuss to communicate on your backstage, ሽኮሪና። This is from Iran. ኣብ ኢራን ኣለኻ? ኣብ ፐርዥያ ኣለኻ? ቅድሚ ዝኾነ ነገር ኣብ ፐርዥያ ኣለኻ ንስኻ? ኣብ ኢራን ኣለኻ? ኣብ ኢራን ኣለና? ዋው። ኣስሓቐኩም። ቲቪ ዓለም፣ ኩሎም ኣብ ደገ ዝተወለዱ ሓደ ኣይኮንኩምን። ስቓይ ህዝቦም፣ ጠፊኻ፣ ሹት። ስቓይ ህዝቦም ዝረድኦም ኣለዉ። ብትኽክል። Ich habe Angst nur von Gott, ማማዬ ናፊቐኪ። ያ፣ ትናፍቕ ኣወር። Thanks ዊንታ፣ ናይ ጸጋይ በራኺ ስለ ዝስምዓክና። Yeah, you're welcome። ኣነ እውን ፈትወ እየ፣ ንዓይ እውን ፈውሲ ልበይ እዩ። ሓሳኡ ተቀናኣት። Yes, I am in Iran, Persian Gulf. ዋው! ክርዳእኒ ኣይከኣለን። ኣብኡ ዕቑባ ሓቲትካ ወይስ ብካልእ ጉዳይ ከይድካዮም? Because ካብኡ ዝሃድሙ ሰባት ኣለዉ። ልቦም በሊሕ ላማ፣ ኣፎም መዓር እዩ፣ ልቦም በሊሕ ላማ። እዚ ንዓኹም እዩ። ንዓኽን፣ how do I say it? My sisters። ኣፎም መዓር እዩ፣ ልቦም በሊሕ ዳማ፣ እ? ላማ፣ you have to be careful። ግን ወዲ እዩ ደሪፍዋ። ያ፣ ንዓና ግን ደሪፍዋ። ኦኬ፣ ተረዲኡኒ ሕጂ። Sorry, I was in my head። ሃለሎ ይብል ጸኒሐ፣ sorry። ኣብ ኣፍጋኒስታን ኣይሰኣኑን እዮም ገሊኦም። ነባይ ተስፋልደት ጽሒፉ፣ ኣብ ኣፍጋኒስታን ኣይሰኣኑን እዮም ገሊኦም። ኦኬ፣ ሓንቲ ኮመንት ሰዲዶምለይ። ኣማን ሃይለ ሚካኤል፣ ኣብ ደገ ዝተወልዱ ኩሎም ኤርትራ ኣይኮኑን፣ ናይ ኤርትራ መንነት የብሎምን። ስለዚ ንኤርትራ ወላ ሓንቲ ኣይብጽሕዎን እዮም። ኦኬ፣ wait, what? ኣብ ደገ ዝተወለዱ ኩሎም ኤርትራውያን ንኽብል ይመስለኒ፣ ኣይኮኑን፣ ናይ ኤርትራ መንነት የብሎምን። ኦኬ፣ ኣብዚኣ ይሰማማዓኒ፣ ይቕሬታ። ወረቐት ስለ ዘይብልና ኤርትራውያን ኣይኮናን። ደመይ ከ መን ይሓተን፣ መን ይወስደለይ? ደመይ እዩ። ኣነ ኤርትራዊት እየ እንድሕር ኢለ፣ ኣነ ኤርትራዊት እየ። ክሳብ ኣብ ኣፍካ ዝሓታ። መሓሪ ተኽላይ፣ ዊንታ ተመሪዕኪ ዶ? ኣይተመራዕኩን። ተስፊት ኣማረ። No. Oh, I'm Ethiopian, ዝያዳይ። ኦኬ። ሄይ፣ ኢትዮጵያዊ ሓወይ። ደሓን ዶ? ሰላም ዲኻ? And I'm so happy ተኻተተ ዘለካ። ብሓቂ ጽቡቕ ይስምዓኒ። ድምፂ ሓቲቶም፣ ሕራይ ክስማዓኩም እየ። ሓፍተይ ነጋዶ። Oh, this song is so good, isn't it? Innit. ደቂ ለንደን በሉ። Innit. ዱዱሩ። እንታይ ክሰምዕ ደልየ መሲልኩም? ጓል ፓራዲዞ። ጓል ፓራዲዞ። ይከኣሎ ኪዳነ። ኣነ ብፍላይ ኣብዞም ደገ ዝዓብዩ ሕማቕ ኣርኣያ እዩ ነይርኒ። ሎሚ ግን ዊንቲ ሓንቲ ደሓን ረኺበ። Thank you ዊንቲ። ኣሰይ፣ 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 ኣሰይ። ተሓጒሰ፣ ልበይ መሊኣ። እዚኣ ትርጉም፣ እዚኣ ዕላማይ ነይራ። እዚኣ ንምንታይ እየ ኣብ ላይፍ ኣትየ ዘለኹ። ክነፋቀር፣ ብሓንሳብ ክንኸውን፣ ክንሰምር። I'm so happy. You make me happy, ደቂ ኤረና። ኣማኑኤል ሃይለ መሊሱለይ። መንነት ዘይብሎም ኤርትራውያን ክብሉ ኣይኽእሉን እዮም ይብል ጸኒሑ። እንታይ፣ ሶሪ፣ ንጀርመናውያን ሕተትዮም። ንስኺ ሕጂ ኣብ ኤርትራ ኬድኪ መሬት ክትወሃብ ትኽእሊ ዲኺ? ኣይትኽእልን። ኦኬ። እዚ ግን ንዓይ ወላ ሓደ ትርጉም የብሉን። እንተደልየ መንነት ከውፅእ እኽእል እየ። እዚ ግን ቀንዲ ሕቶይ ኣይኮነን። ኣነ እንታይ ይደልየ? መሬት ኣይኮንኩን እየ ዝደሊ። ኣነ ኣብዚ እዋን እዚ፣ ኣነ ኣብዚ ዘለናዮ፣ ኣብ ኤርትራ ኣይኮነን እዩ ዘለና፣ ፋሕፋሕ ኢልና ኢና ዘለና ኤርትራውያን። ኣነ እንታይ እዩ ዝደሊ? ሰላም ኣብ ህዝብና ክንሰምር፣ ሓድነት ክንርኢ፣ ክንፋቀር። ፍቕሪ ዋድላይ መሬት ዶ ገላ ኣይትበለኒ። ኣነ ናይ ኤርትራ ኣይፈልጣን እየ፣ ህዝበይ እዩ ዝፈልጥ። ጽባሕ ክሓስበሉ ሎሚ ሕራይ፣ ጽባሕ ክሓስበሉ I look like Bella Hadid. What? Come on. ኣሮን ኣረጋይ፣ ሓንቲ ሕቶ ኣላትኒ። ንምንታይ ስድራኹም ታሪኽ ሃገርና ሓቂ ንገሩና ዘይትብልዎም? I have to think. ሓንቲ ሕቶ ኣላትኒ። ንምንታይ ስድራኹም ታሪኽ ሃገርና ሓቂ ንገሩና ዘይትብልዎም? ዋይ፣ ነቲ ዝግደሶ ክሓቶም እዩ። እቲ ዘይግደስ ኣይሓትትን እዩ። ቀላል እያ። ኣነ ኸ ይሓትት እየ። ኣብ ናይ ኤርትራውያን ትካል ዝሰርሕ ኣለኹ። ኩላህና ሓደ ኣይኮናን። ሓድነት ማለት ኩላህና ሓደ ርእሲ ክህልወና ኸ ኣይኮነን። ሓደ ሕደ ኣይኮነን። ሓድነት ክብል ከለኹ ክንረዳዳእ፣ ክንሰማማዕ፣ ርእይቶና ክነኻፈል፣ ብዘይ ጸርፊ፣ ብዘይ ግርጭ። It's not about knowing everything. ኣነ ኩሉ ኣይፈልጦን እየ። ኣብ ደገ ተወሊደ ዓብየ፣ ከመይ ገይረ ኩሉ ዝፈልጦ? ታሪኽ ምናልባት 30% እንተፈልጥዮ ከማኒ ካባኹም እየ ድመሃር ዘለኹ፣ ግን ተገዳስነት ስለ ዘለኒ ይሓትት ኣለኹ። ዕላል ምሳኹም ይፈጥር ኣለኹ። ንዕልል ኣለና። እዚ ኣይኮነን ድዩ እቲ ቀንዲ ነገር? ይከኣሎ ኪዳነ፣ ንስኺ ኣሕዋትኪ ከም ትፈትዊ ኣብ ገጽኪ ይንበብ ኣሎ። ኣጆኺ ኣንበሲት፣ I'm proud of you. ያ፣ ሓደ ግዜ እንታይ እስከ ሓቲቶምኒ፣ ፈቃር ክኸውን፣ ከመይ ኢኻ ፈቃር ክትከውን ኢሎም ሓቲቶምኒ። And I was like, "What?" እቲ ፈቃር ምዃን ኢፌክት እዩ እምበር እቲ ኮዝ ኣይኮነን። ተረዲኹም ኣበሃላይ? How do I say this ብትግርኛ? ኮዝ ማለት እቲ ሱር፣ ኦኬ? ኢፌክት ማለት ከዓ እቲ ትርእዮ። ሓንቲ ፍዮሪ ሱር እንድሕር ሃልያ፣ ኣብ ትሕቲ መሬት እንድሕር ሃልያ ትነብር፣ ክትጽብቕ ትኽእል ሓንቲ ዕምባባ ማለት እዩ። ሓንቲ ዕምባባ ኣብ ቢኬርያ እንድሕር ጠጠው ቢላ ክትመውት እያ፣ ምክንያቱ ሱር የብላን። ሓቂ ዶ? ኦኬ። ሱር ዘለዎ ሰብ፣ ኣብ ፍቕሪ ዝኣምን ሰብ፣ ፍቕሪ ዘለዎ ፈቃር ክኸውን ይኽእል እምበሪ፣ ፈቃር ንኽመስል ክንሓስብ ኣድላይ ኣይኮነን። Why did I say that? I don't remember. ፍቕርኽን ሓፍተይ ማዕረ ማዕረ እዩ። I hope ተረዲእኩም ንትኾኑ። ሓንቲ ማዕረ ማዕረ እዩ። Oh, Minister, Winto is better when you sing. You sound like canary from ማይ ተመናይ። Hold on. ሓደ ካናሪ ካብ ማይ ተመናይ፣ what does it sound like? ድምፁ ጥዑም ድዩ ኣይኮነን ኣይፈለጥኩን ኣለኹ። ከይተረዳእኒ ተፀሪፈ ከይከውን። ከም ደሽቐል ኣነ ከይከውን። ድርድድርድ። መን እዩ ከማኻ እግዚኣብሔር ይብል። ዊንታ፣ መደብኪ ብጣዕሚ ጽቡቕ እዩ። ነዞም ሓደ ክልተ ዝጻረፉ ሰባት ኣይትግድስሎም። ጅግና ዋዕሮ ኢኺ። Thank you. ሶሎ GHO። ዊንታ ብጃኺ ብዛዕባ ፖለቲክ ኣይተዛረቢ፣ ምኽንያቱ ኣብዛ መደብኪ ብዛዕባ ሙዚቃ ጥራይ ነዕልል። ናይ ፍሊ ዘረባ ኣብ ካልእ ቦታ ግዜ ኣለዎ። ኦኬ። ብዛዕባ ፖለቲካ ድየ እሞ ተዛሪበ ኣነ? ኣነ ናይ ህዝቢ ጉዳይ ጥራይ ድግድሰኒ። And ብዛዕባ ሙዚቃ ክንዛረብ ንኽእል ኢና። We have four dancing moves. ከይብዛሕልኩም ናይ እዚ ካልእ ነገር፣ ከይከብድ። ነቶም ሕጂ ዝመጻኹም ሰላም ናኹም ደቂ ኤሬና። Welcome to LYE TV Studios here in Frankfurt. መርሓባ፣ this is Backstage with Wintu. Today live ዕላል ምስ ደቂ ኤሬና እያ ኣርእስትና። And live ስለ ዝኾነ live survey ተሳተፉ። ኣርባዕተ dancing moves ቀሪበልኩም መጽእ ኣለኹ። ንስኻትኩም ከዓ ኣየነይቲ ፈቲኹማ ትመርጹ። The first move, the Guayla twist. ሃሎ። እዚኣ ሕቶ ፍቕሪ ነይራ። ብሮቤል ሞትኩ 254 ተሳዕሲዕ ጨጉራያ ትበሃል። I don't know why. Another question. What did I want to say? There's a challenge going on on Instagram. Challenge. ተሳተፉ። ተሳኢልኩም እዚኣ move ግበርዋ፣ እዚኣ share ግበርዋ or send it to @LYE.TV. ካልኣይቲ move. ጓይላ ዓረብ። ከመይ ድያ፣ ከመይ ድያ፣ እዛ ዕርቡን ገነት። እዚኣ ንስኻትኩም ኢኹም ሰሚኹማ። ሓንቲ ካልእ እንታይ እያ ነይራ? ጓይላ ሃፍታም፣ I was laughing. ካ፣ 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 ካ ኢልና። ዕርቡን ገነት ብተስፋይ ተኪኤ፣ 2:37። ሳልሰይቲ move. It is by the legendary ሳዕሳዒ and entertainer ዱላ move. ሕጂ ግን ዱላ move 2.0. Well, እዚኣ መሊቱ ነይራ ብዮናታን ታደሰ፣ AKA ዱላ፣ 5:15። ራብዐይቲ dance is the dingle move, the dingle dance, because it is so innocent. እዚ ተዋስኦ ከይመስለኩም፣ ኩሉ ግዜ እዚኣ ሳዕሲት ኣብ ሓንጎለይ እንድሕር መጽያ፣ ከም ገለ እዩ ዝገብረኒ። ኦኬ፣ ዘመናዊተይ በሰዓረ ወልደ ሚካኤል፣ 2:29። You know the drill. You go on our YouTube side, community side. ተሳተፉ። ኣርባዕተ ኣማራጭ ሂበኩም ኣለኹም። I will check እንታይ ይመስል ኣሎ ድምፅኹም። ሃፍተይ ማዕረ ማዕረ ይኹን። It is the Guayla twist. ስለዚ 500 ሰባት፣ 100 ተሳቲፍኩም ኣለኹም። 58%፣ ስለዚ 52 ገለ Guayla twist ኢልኩም ኣለኹም። እዚኦም 52 ቻለንጅ ይገብረኩም ኣለኹ። ተሳተፉ ኣብቲ ቻለንጅ። Guayla twist. Back to your comments ደቂ ኤሬና። I hope ቁሩብ ፈኽስ ኢልኩም ኸውን። ሃኒ ኪሮስ። Hey, I know you from somewhere. ኣብ ኢንስታግራም ተጻሒፍና ነርና መስለኒ፣ I don't know. ሕቶ ኣለኒ። ስለምንታይ ናይ ኣብርሃም ኣፈወርቂ ካብ ምድሪ ዩቲዩብ ኣጥፊኦሞ? ኣነ እውን ብጣዕሚ ኣሕሪቑኒ። ኡፍ። ዜማ ናይ ኣብርሃም ኣፈወርቂ መን እሞ ዘይፈቱ ኮይኑ ግን ግርጭጭ ግርጭጭ ግርጫጭ፣ you know what I mean፣ ዘይምስምማዕ ነይሩ ኣብቲ ስድርኦም። እሱ ክሳብ ድሃድእ ኣይንሰምዖን ኢና፣ ኣይንረኽቦን ኢና ኣብ ዩቲዩብ። ኣነ እውን ብሃንቀውታ ጽበያ ኣለኹ። ብፍላይ እዚኣ ሽኩር ሽኩር ናይ ኣብርሃም ኣፈወርቂ ኣበይ እየ ድረኽባ ንብል ኣለኹ። I love this song so much, but anyways ልዕሊ ዓቕምና ኮይኑ። ሰኣን ይህን ምሂን እዩ። ኦኬ፣ ሶሪ፣ ካልስ ኮመንት ተዋሂበ ነይረ። ቱማስ and fuck Eritrean music ይብል ኣሎ ሓደ። ኣነ ሞ እንታይ ክብሎ እየ? And fuck Eritrean music ይብል ኣሎ ሓደ። ባዕልኹም ባምለስሉ። ኣነ እንታይ ሞ ክብሎ እየ? ወይ ጉድ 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 እዩ። ዘይሰምዖ እኮ ይብለይ። ናይ ኤርትራ ሙዚቃ ፋክ ትበሃል ኣሎ ድዩ? ኦኬ፣ ተስፊት ኣማረ፣ ሕቶይ ግን ኣይመለስክለኝ፣ ይቕሬታ ዝሓወይ። ኦኬ፣ ዝያዳይ፣ thank you። ንምንታይ መሲሉኪ ደጊመ ክሓተኪ ዝከኣልኪ? Because every person should be sacrifice to his her country። ንምንታይ እንተሓቲትክኒ ከም እንትብልኒ ርግፀኛ እየ፣ because I am Ethiopian። ሕቶይ ግን ኣይመለስክለይን ዝያዳይ። ንምንታይ መሲሉኪ ደጊመ ክሓተኪ ዝከኣልኪ? Because every person should be sacrifice to his her country። ንምንታይ ሓቲትካኒ ከም እትብለኒ ርግፀኛ እየ፣ because I'm Ethiopian። No፣ ኢትዮጵያ ስለ ዝኾንካ ጉዳይ የሕዋትካ ኣይገድሰካን እዩ ኣይመስለንን እዩ። የሕዋት ኢና። I love my Ethiopian brothers and sisters። ናይ ኢትዮጵያን ሚውዚክ መዓልታዊ ዝሰምዕ፣ ዝከታተሎ ጉዳይ ሃገርኩም፣ ምክንያቱ ብዙሕ፣ what is it called፣ ብዙሕ ዝመሳሰል ስለ ዘለና። I love you። ኢትዮጵያዊ ስለ ዝኾንካ ገለ ክሓተካ እዩ፣ never። ኦኬ። ገለ ክብል ደልየ ጸኒሐ ረሲዐዮ። ወል ሕጂ ሰዓትን ፈረቓን ብሓንሳብ ጌርና ኣለና። ኦኬ፣ እዚኣ ግን ክምልስ ኣለኒ። ቱፓክ ላቭ፣ ዊንቱ ዲስኮ ትፈትዊ ዶ? Oh yes። ብዙሕ ኣይወፅን እየ because ገዛ እየ ድፈቱ፣ ግን እንተ ወፅየ I'm dancing the whole freaking night። ሙሉ ለይቲ እየ ድስዕስዕ እንተ ወፅየ ማለት እዩ። But only ኣብ ናይ ጓይላ ማለት እዩ። Sometimes ተገዲደ እንድሕር ኣትየ ኣብ ናይ ካልእ ጓይላ፣ ኣብ ናይ ካልእ ለይታዊ ትህሊት፣ እዚኣ ወይኒ እያ ምሂራትኒ፣ ለይታዊ ትህሊት። I mean, it is fun, but I enjoy ኣይገብሮን እየ ከም ኣብ ናይ ሓበሻ ፓርቲ ማለት እዩ። ዊንቶ ቆንጆ ጠጠው በሊ እስከ ሓንሳእ። ዋይ። ሰቢር ዘካርያስ፣ your question is very funny. ኦኬ ደቂ ኤሬና። ኣው ሓንሳእ ሓደ ን ኦኬ ኦኬ፣ ብዘይገድስ። ሶሪ፣ ሓንሳእ። ኦኬ፣ ሓንቲ ዝነገርካ ናይ ኣብርሃም ኣፈወርቂ ጉዳይ ኮፒራይት ክሳብ ድዕረ ኣይንሰምዖን ኢና። ኩላህና ብሃንቀውታ ንጽበዮ ኣለና እቲ ጉዳይ ክፍታሕ። I know, me too። ኣነ እውን ብውሽጠይ ገለ ክሰምዓኒ እዩ ምስ ወፀ እንደገና። ወል ደቂ ኤሪና፣ ዕላል ኣብዚ ተዛዚሙ ኣሎ። ተሓጒሰ፣ ደስ ኢሉኒ፣ ደስ ይበልኩም። I will see you next week, but first መን እያ ተሳዒራ? ኣየነይቲ ዳንስ ሙቭ? ርግጸኛ ጥራይ ክኸውን። Yep, ጓል ትዊስት። ተሳተፉ ኣብቲ ቻለንጅ እቲ። I will see you next week. ክሳብ ሽዑ ደቂ ኤሬና ብሰላም ጽንሑ፣ ብፍቕሪ፣ ብደስታ ክትሕልፎ እዚ ሰሙን እዚ ተስፋ እዩ። I love you so much. ሓድነትን ፍቕርን ንህዝቢ ኤርትራ። Much love, ዊንቱ። Love you, ኤሬና።